የብለይን፣ ግን ሜሮን ጓል ዓዲ ቀይሕ እያ። ኣነ ወዲ ኣስመራ እየ፣ ኣብ ማዓስከር እየ ዝፈልጣ ንሜሮን። ሜሪ ሓፍቲ ኣብ ታሕቲ ኣለኺ፣ ማሰይ ምቅርቲ፣ ብጣዕሚ ኣዝማሪኖ ውድእቲ፣ ንናብራ ሓርኮትኮት ትብል ጓል ገለ እያ ሜሮን፣ ተረዲኹምኒ? ሕጂ ሜሮን መፅያ ምስ ተመስገን ኣይጀመሩን ድዮም ዋላ ጀሚሮም ኣይፈልጥን። ምስ ሃብቶም ጀሚራ ዕርክነት ማለት እዩ። ምስ ሃብቶም ጀሚራ፣ ሃብቶም ኣብ ገዛይ ናተይ ሒዝዋ መፅዩ። ሓተካ ሓቢቢ። ጠዋሊ። ንሃብቶ ቅድሚ እዚኦም ኣብዚ ዝነበሩ ኸ ሰብኣይ ነይርዋ ዶ? በዓልቲ ሓዳር ዶ? ኣብ ዓዲ ቀይሕ ወሊዳ እያ ነይራ። እዚ ኸዓ ኣብ ህይወት ደሎ እዩ። ክኾነኒ ኢላ ወላ በዓልቲ ሓዳር ነይራ? ወሊዳ፣ ወሊዳ። ከምዚ ስኢልካ ትወልዶ ብዕርክነት ገለ ኣሎ፣ ወሊዳ፣ ወሊዳ መፅያ ገለ። በቃ ወሊዳ ኣይኮነላ ድዩ ኣይኮነላን ገዲፋቶ መፅያ፣ ማዓስከር መፅያ ኣላ። ሓድሽ ላይፍ ምስ ሃብቶም ጀሚራ። ሃብቶም ኣብ ገዛይ ናተይ ነይሩ፣ ብሰላም ከዓ ይነብሩ ነይሮም። ኣነ ኪያሮ ክሕኬኩም ኣብዚ መዓት ህዝቢ ኣለኹም። ኣብ ማዓስከር ኮንካ እቲ ናቶም ናብራ ኣበይ እሞ ንዓይ ተዝገብረለይ ሽዑ። ንግሆ ተሲኣ ፃዕዳን ቀይሕን ተቑርሶ፣ ወዲ ገዛይ ይብለኩም ኣለኹ ኣነ። ፃዕዳን ቀይሕን እቲ ኪዳነ ገለ ብለኩም ነይሩ ሃብቶም። ሰገነይቲ እሱ ግምጣል ገዛይ ናተይ፣ ኩላህና ጀምዓ ኢና ማለት እዩ። ንግሆ ፃዕዳን ቀይሕን ተቆርሶ። እታ ጓል ክገርመኩም ጀምዓ ከምዚ ኣዝማሪኖ እያ፣ ሓኾትኮት እያ ትብል በቃ። ፋካ ቤን ተምፅኦ ኣነ ኣይፈልጥን እየ። ፃዕዳን ቀይሕን ተቆርሶ፣ እሱ ይኸይድ ይራሰን የብል። ፋዱስ ይመፅእ፣ ጀምዑ ሒዙ መፅእ፣ ቡኑ ተፍልሓሉ፣ ምስሑ ፅፉፍ፣ ክዳኑ ፅሩይ። ንሕና ከምኡ ይረኸብና ናብቲ መዓስከር እቲ። እሞ ሕንፃፅ እንድሕር ትፈልጥዎ ኮንኩም ከዓ ብሙቐትን ብዓሶን ልብና ዝጠፍኣና መዓስከር ገለ እዩ። ባይዘወይ ሰላም ናብራ ነይርዎም፣ ከሕፅረልኩም፣ ፅቡቕ ፍቕሪ ነይርዎም፣ ፅቡቕ ሰላም ይነብሩ ነይሮም።